لو معلت بزعبا مدحان كنزاربينا مدحانا بهيوت بطعمي أقداسي هيوت سبسي تي كريستوس زرخبسي هيوت رخبئي زبل مالتي كاب بزح نجر كعيو ددحننا مالتي كاب طفئات كاب موت كاب زناي زعلم زي أبز عالم زقبر زبله كله كفئاتن كله حماق نجراتن ناب كريستوس كنمتص كلنا نخول نجر قديفنا مالتي عالمن فتوتان قديفنا كنمتص كلنا مدحان نركب مالتي سغانا فوسي يركب هيوتنا فوسي يركب أأمرنا فوسي يركب مالتي بزحات سبات كمسكرو خلو حنسا عنساك سمعو خلو خاسي أبزموت نيرة أب منزرنا نيرة أب رخصت نيرة أبزي أب طلع نيرة أب مست نيرة أب استفلالي نيرة كبلو خلو تسمع مو بوا أملاخسي لومو نسرح له تبل مالتي حقوس تبل أملاخ كابز خلو نقرات أنا جيفني كبلو خلو تسمع خلو حقوس تبل مالتي مخنياتو نسخاتكم سي قدم سي دقوط أنا بركم يلو كم نبرت زعلم زي أنا بركم يزبل مالتي بتمنيتهم كا بتمنيتكم كا أكفو نجارات تجبرون يركم يبل مصحف قدس مالتي سلازي سبنا زو كل نجارات قديفو أبي وتو زشجرو نجارات قديفو متص كلنا بأملاخ مدحني يركب مالتي فوسي كابستفلا لي بقى نأمرو زيج أن نسجانا زربش زنبرة فوسي نركب مالتي سلازي تي كريستوس زرخبة هيوت رخبة يزبل مالتي هيوتي يدركب دلله أبي هيوتو فوسي يزركب زلله بعبي أنا يزال ألم مدحان مالتي كاب طفئات كاب موت كاب استفلا لي كاب عمص كاب زقبر نايز علم زنجرات زي وصيو نايز العالم هيوت كركب كله كاب زعب نجر مدحان يلن مالتي بزحات سبات እኮ ይጽጎም በቃ ማን ይካብ ህይወት ዝዝ ደውፀን ዝብሉ ብዙሓት አለው ኃይል ዝሰአኑ ካብቲ ዘለዎ ዝኣተዎ ነገራት ዓዘቕቲ ካብቲ ካብ መስተ ይኹን ካብ ዝሙት ካብ ምንዝርና ይኹን ካብ ዝተፋላለየ ዝግበር ደበለ ነገራት ማን ይደውፀን ዝብሉስ ብዙሓት እዮም ኃይል ይስኡኑ ግን ክርስቶስ مستقبلك ክርስቶስ ዘለዎ ህይወት አለው ይሉ ማለት እዩ ቀሊል ነገር አይኮነን አሕዋተይ ስለዚህ መድሓን بقليሉ بخمو እንኳን ተረኸብና ግን ኣብ ህይወት ዘምጽኦ ነገር ዓብ ነገር እዩ ስለዚህ በሐንት ትንሳሕ ነፍሲ በሐንት ናብ አምላኽ ትምለስ ነፍሲ ኣብ ሰማያት ዓብ ሓጎስ ይኸውን ይብል ማለት እዩ ካብ ጥፋት ይወጹ ካብ ሞት ይወጹ ካብ ተስተሐስበሉ በቃ ካብ ተጸላእ ሰይጣን ዝሐሰበሉ ነገራት ይሰብ ዝወጽ ዘሎ ስለዚህ በዚህ ነገራት እዚ ክንሕጎስ ይግባና ማለት እዩ ብርሃን ስለ ዝረኸብና ሰማያዊ ተስፋ ስለ ዝረኸብና በቃ ምድሓን ስለ ዝረኸብና ስለዚህ ህይወት ካ በብዝሕ ገንዘብ ሲ አይኮነትን ይብል ማለት እዩ ስለዚህ ህይወት በብዝሕ ገንዘብ አይኮነትን ገንዘብ ስለ ዘለካ ታሽም ህይወት ትረክብ ማለት አይኮነን ምድሓን ከምዚ ቀሊል ነገር አይኮነን አምላኽ ብኾም ይብና ነፃ ይተዋሂብና ንክርስቶስ مستقبلنا ግን አብስ ናይ ዘላለም ህይወት ንረክብ ማለት እዩ أنا ኃጢአተኛ አይና ኢልና ምስተአመንና በቃ እዚ ሲአኽለን ምስበልና ናብ አምላኽ ምስመጻና እሱ ድማ ካብ ኩሉ ነገር የናግፈና ኣብ ጸልማት ነርካ መሳርሒ ጸልማት ነርካ ክትኮን ኮልኻሲ ቀሊል ነገር አይኮነን ሰይጣን ካስቆይሉ ዝገድፍ አይኮነን ስለዚህ ናብ አምላኽ ክንመጽእ ኮለና ግና ናብ አምላኽ ክንመጽእ ኮለና ካብዚ ሁሉ ማእሰርና በትዩ ሽዑ ሰላም ንረክብ ማለት እዩ ኣብ መንፈስና ሰላም ንረክብ ሰላም ይኾንን ሰላም ስማዓና ስለዚህ ጸልማት ሰይጣን ካስቆይሉ ዝገድፈካ አይኮነን ከም ዝበልኩ እንታይ ያለው ብዙሓት በቃ መኒ በቃ መኒ ካብዚ ህይወት ዝዘውፀን ዝብሉሎ ብዙሕ ነገራት በቃ ኣብ ህይወቶም ካብዚ ህይወት ዝመናውፀና ዝብሉሎ እቲ ዘውፅ ግን በጀካ ክርስቶስ ካላ አይኮነን ህይወት ጥራይ ኣብ ህይወትና ክርስቶስ ጥራይ እንታይ ዝገብረና ሓራ ዘውፀና ካብ ማእሰር ሞት ካብ ማእሰር ጥፍኣት በቃ ካብ ዝተፋላለየ ነገራት ከድሕነና ዝኽእል ክርስቶስ ጥራይ ስለዚህ ሎሚውን አሎ ግዜ ስለዚህ ሎም መዓልቲ ስለ ዘሎ ግዜ ካብዚ ዝኸብደና ዘበለ ናይ ዘላለም ህይወት ንርከብ ብክርስቶስ ንእመን ናይ ዘላለም ህይወት ንርከብ ሎሚ
እታ መዓልቲ ምድሓንሲ ሕጂኣ ይብል ሕጂኣ ካብዚ ኩሉ ነገራት እንናገፈሉ እታ መዓልቲ ምድሓን መዓስ ሕጂኣ